ፈውሲ ኣለኹ ልቢ፣ ፈውሲ ልቢ፣ ብዘይካኺ የለን ልበይ ሰራሒ። ኣብዛ ጓሕ ሰብ ግዜ ልበይ ዘሕመመኒ፣ ኣብ ዓይንኺ ዘሎ ትእምስ ነይረ ፈውሲ እሞ ለግሲ። እውይ፣ ስኻስ። ኣታ ናበይ ኸድካ? ናበይ ኸድካ? ብኣኽን ብሳላኽን ሰብ ሰብ እኮ ጨኔ፣ ታሪኸይን ሕሉፈይን ኣፍሊጥክኒ መኔ፣ ጓሂ ልበይ። ናይ መን ደርፊ እያ? ናይ ክፍሉ። ኣቲ እስኪ፣ ኣይትኽለፍኒ እስኪ። ጓሂ ልበይ፣ ጽንሓ ሓሳብ ንውዳእ ረቲ። ኣታ ኖ፣ ኖ። ጓሂ ልበይ ኣሊ። ደንጊኻ መጽናስ። እንዳመጻኹ እየ ረኺበዮ። ንዕኡ ክብል እየ ደንጉየ ሜርሲ ሓፍተይ። ብዙሕ ነገር ኣዕሊልና፣ ብዙሕ ነገር በቃ ንድሕሪት ተመሊስና። እሞ እንታይ ደኣ ሒዝካ ዋ። መጻኻ? ሰላም ክቡራት ተዓዘብቲ፣ ሰላምታ ሂብና ዲና? እሞ ልዋመይ ሰላምታ ዳ ሃብና። ሰላም፣ ከመይ ትኾኑ ዝኸበርኩም ተኸታተልቲ ጃዮ ትሩዝ ኤንተርቴይንመንት? ከመይ ትኾኑ? ሰላም፣ ከመይ ቀኒኹም ክቡራት ተኸታተልቲ ጃዮ ትሩዝ ኤንተርቴይንመንት? ንሕና ወትሩ ንዓኹም እናናፈቕና ስለ እንጽበያ፣ ሰንበት ብስራሕ ትሓጽረና፣ ኣብ ገለ እዋን ከኣ ንዓኹም ንምርኻብ ከኣ ትነውሓና እያ እሞኒ፣ እንኳዕ ደሓን ጸናሕኩም። ጃዮ ትሩዝ ኤንተርቴይንመንት። እንታይ ተሓጒሰ ኣለኹ ሎማዓንቲ ንኽብሉ ምርካበይ ማለት እዩ። ምኽንያቱ ስነ ጥበባዊ ረኺብካ ዕላል ከተዕልል ብጥበብ ብኸምኡ እየ ክቐርብ ደንጉየ። ንዓኽን ወይ ንተዓዘብቲ እንታይ ደኣ ረሲዐ እሞ ሒዝካዮ ኣይኮንኩን። ደይ መጻኻ? ናበይ ናብዚ? እሞ ሒዘዮ እንታይ ኮይነ ደይ መጻኹ? ሒዘዮ ክመጽእ ሓሲበ። ግን ሓደ ሓደ ነገራት ዝብሎ ነገራት ኣሎ። ገለ መለ ናብ ህዝቢ እውን ነመሓላልፎ ነገር ኣሎ። እንታይ ደኣ ከጠፊኡ? ማለት ነዊሕ ግዜስ ኣብ ኣርት ኣይነበረን። ጽቡቕ ኣለኺ። ግን እንታይ ድዩ? ነዊሕ እንታይ ኮይኑ ጠፊኡ ገለ መለ ክፍሉ መሲለ ድየ? ኖ፣ ምስኡ ስለ ዝጸናሕካ። እወ እሞ ንዕኡ እኮ እዩ። ሕጂ ክቡራት ተዓዘብቲ፣ እንታይ ኮይኑ ጠፊኡ፣ ስለምንታይ፣ ኣበይ ነይሩ፣ ባዕሉ ዝምልሶ ሕቶ ስለ ዝኾነ፣ ክፍሉ ኣብ ዝሓጸረ እዋን ክመጽእ ምዃኑ ምሳና ተራዳዲኡን ወዲኡን ኣብ መብጽዓ ኣሎ። ስለዚ ናብኡ ዶ ንግደፎ? ብእውነት ብዘይከልዓለም። ብሓቂ። ግጥምን ዜማን ናቱ ሰርሕ እዩ። እዎ። ኣቲ ሰብ ንዕኡ እኮ እሞ ግጥምን ዜማን ባዕሉ ድዩ ዝሰርሖ፣ ሰብ ድዩ ዝሰርሖስ? እሱ ፍቓደኛ ኮይኑ ኣሎ ብኣካል ተረኺቡ ክሕተት። እሞ ናብኡ ደይ ንገድፋ? በቃ። ኖ፣ ሎማዓንቲ ምሽ ረኺብካዮ ነርካ ኣብኡ ከለኻ፣ ማለት ተዘራሪብኩሉ። እዎ። ኣነ ኣብ ፊልም ማለት ኣብ ደርፊ ገለ ኣይፈልጦን እየ፣ ፊልም ጥራይ ክሰርሕ እየ ዝፈልጦ። ደርፊ ምድራፍ ጀሚሩ ድዩ ወላስ? ኣነ እኮ እዚኣ እያ ትገርመኒ ዘላ። ሓደ ግዜ ሲ ስነ ጥበባዊ ጅግኑ ናይ ኮሜድያን እንታይ ገይሩ ነይሩ? ክቡራት ተዓዘብቲ፣ ኣጋጣሚ ኣብ ናይ ሓደ ሜድያ ዘመሓላልፈሉ ዝነበረ ግዜ፣ ናይ ኮሜድያ እታ ስራሕ ንሓንቲ ሰብሲ ሓፍታ ሞይታታስ ክነግራ እየን ድነገራ ነይረን። ክነግራ ምዃነን ንጽባሒቱ ንጅግኑ ግን ክነግራ ከም ዘይብሉስ ነጊረንኦ። ሕጂ እታ ሰበይቲ እንታይ ዲኻ ኮንካ ትብሎ፣ ኣንቲ ስቕ እንበሊ። እቲ ድኳን ዘለቅሓና ዝነበረ ዓሊ ሽሙ በዓል ድኳን ስኣሎ ዶ ኢልዋ። እወ፣ ጽባሕ ስቕ ክጠቕመና እዩ። ካብ ኩሉ ኸ፣ ካብ ኩሉ እታ ጎረቤትና ዝነበረት እታ ሰበይቲ፣ ኣየነይቲ ሰበይቲ? ኣቲ እታ እኳ እታ ፍቖዶ ሓዘን ኢላ ተልቅስ ነበረት። እሞ እሳ ተልቅስ፣ ዋይ ጽባሕ ትበኽዮ። ነጊርዋ እኮ እዩ። ደሓር እንታይ ኢልዋ? ኣይትነቓነቓና እንዶ። ባዕልኽን ትነቓነቓና፣ ደሓር መዕቆሪ ይብሉን ትብላና። እዚ ንስኽን ከኣ ኣይትሕተታኒ ብዛዕባ ክብሉ። ክብሉ ክመጽእ እዩ። ኣክቹዋሊ ግን፣ እንታይ ክሓተክ ደልየ ሜርሲ፣ ንክብሉ ኣበየነይቲ ፊልም ትፈልጥዮ? ኣብ ናይ ሻሎም፣ ማለት ክራር እንዳሃረመ። ሲግንቲር። እዋ፣ ኣብ ሲግንቲር፣ እዋ። ሲግንቲር። ትቕጽላ ዶ? በዓል መላይ። ስግንቲር ተርእዮ ሃዋጢ ንልበይ። መድረኹ በጺሑ ኣምኪኑ ሓሳበይ። ትጽቢት ሲኔማ ዶ ግዜ ከይኣኸለ። ዊንታይ ኣይነበረን ካባኺ ክፍለ። ሎሚ ከ ኣየነይቲ ደርፊ ናቱ ትዝክሪ ወይ ኣየነይቲ ሙቪ? ሰብ ብሰብ። ሰብ ብሰብ። ኦኬ። ኣብ ሰብ ብሰብ፣ ፍሉይነት ናታ እንታይ ነይራ እታ መሲልካ? ኣነ ክዝክራ ከለኹ ኣጋጣሚ ስለ ዝነበርኩ ሽዑ ግዜ፣ ኣጋጣሚ ሰኺሩ ኣትዩ እንዳ ሓዲሩስ ወጋሕታ እናኸደ ብተምላስ ክስታይ ትረኣየላ ኣላ። ኣብኣ ኣዝያ ንኣንስቲ ካይተረፋ ንቤተ ክርስቲያን እንዳሓልፋ ዝደንገጻሉ ግዜ። ሽዑ እንታይ ኣዘኻኺርኒ? ከም ዳይሬክትን መጠን፣ ከም ድርሰት ገለ ትሳተፎ፣ ተዋስኦ ማለት ምምሳል ኣይኮነን፣ ምዃን ማለት እዩ። ኮይኑስ ክንደይ ተን ኣንስቲ ኣደንጊጸንኦ። ምርኣይ ምእማን ስለ ዝኾነ፣ ክቡራት ተኸታተልቲ ጃዮ ትሩዝ ኢንተርተይንመንት፣ ክፍሉ ዳኘው መን እዩ ከነላሊ ዘይኮናስ፣ ኦሬዲ ብስራሓቱ ትፈልጥዎ ኢኹም። ነቶም ዝስገልኩም ንምዝኽኻር፣ ነቶም ቁሩብ ዝንግዕ ዝበልኩም ድማ እዚ መስል ተባሂሉ ገምገም። ምኽንያቱ፣ ክፍሉ ንብዙሕ ነገር ፍቓደኛታት ስለ ዝኾነ፣ ናብ ስቱድዮ ዶ ክንምለስ? ኣረ፣ ጽቡቕ። እሱን ስራሓቱን? ኣረ። ኣይግረምኩም ግን ቅድሚ እዛ ዝነገርክኒ ስግንቲር ኣዝዩ፣ ኣዝዩ ንእሸይ እንከሎ ዝተፃወታላ። ኣነ ብኣ ዶ ክጅምር? ኦኬ። ሕራይ ክቡራት ተዓዘብቲ ናብ ስቱድዮ ክመልሰኩም። ቅጭኔ ቅጭኔ ኣነ ንፍቕሪ እየ ተረባፂ፣ ቅጭኔ ቅጭኔ ጥሪትኪ ከተዳርቢ ናብታ ሓለዋይ መፂ። ቻው እንተበልክኒ ቻው ዘይምልሰሉ ያኻይ ንቻው ደቻዋት ከይስእነሉ። ጋፕ እዩ ዘለና፣ ክንረዳዳእ እውን ኣይንኽእልን ኢና። ጠባዮም ጽቡቕ ኣይኮነን ማለት ድዩ? Not exactly፣ ግን ምሽ ኣለኪ፣ ንሳቶም ብዙሕ ክርዱና ኣይክእሉን እዮም። ኣነ መብዛሕትኡ ግዜ ኣብ ሓሳባት እየ ዝግደስ። ንሳቶም ግን ኣብ ቀንጠመንጢ ነገራት እዮም ዝግደሱ። ኣቲ ንፋስ ቀልቀል ቀሪባ እያ መስቀል ቀሪባ። ስለዚ ኦሮማይ ምውላዱ ዝሓሸ ክፍኣት ከይዓብለለ ፍትሒ እውን ከይገሸ ሓሳብኪ እዋ ከይትዛረብ ደፊራ ወይ እውን ክቕድማ ፍቕረይ ክገልጸላ። ነጽዕኒ ዓይነይ ፍቕፍቕታ ናይ ልበይ የድምጽ ኣሎ የሕነቕንቕ ልሳነይ። ዳናይት ልበይ ዓዳ ምስ ረሓቐ ናፊቐያ እምበር ኣነስ ተጨኒቐ። ሕቶታት ከም ዘለኪ ገና ዘይተመለሰ ብዝንታ ትወሓጢ ነብስኺ ስተ። ኣፍቂሩ ኣፍቂሩ ልበይ ኣፍቂሩ፣ ኣፍቂሩ ልበይ ኣፍቂሩ፣ ኣፍቂሩ ኣፍቂሩ ልበይ ኣፍቂሩ፣ ኣፍቂሩ ልበይ ኣፍቂሩ መልክዐኛ ጎርዞ ኣብ ውሽጡ ኣስፊሩ። ሕራይ ክቡራት ተዓዘብቲ ተመሊስናኩም ኣለና። ክፍሉ ከመይ ጸኒሕኩም? ኣይገርመክን? ከመይ ረኺብክዮ? ዋው፣ ኣነ ክሳዕ ክንድዚ ይመስለኒ ነይሩ። ብኻ ሒዝካዮ መጺኻ። ብትኽክል ሒዘዮ ክመጽእ እዩ እቲ ደስታ ናተይ ወይ ከኣ ድሌታት ናቱ ነይሩ። ግን ኩሉ ግዜ ሓደ ነገር ኣሎ። ካብ ህዝቢ፣ ካብ ተዓዘብቲ ኣዝየ ነዊሕ ስለ ዝጠፋእኩ፣ ኣነስ ከም ስነ ጥበባዊ መጠን ድማ ኣነ ክፍሉ ዳኘው ናይ ህዝቢ እምበር ናይ ነብሰይ እውን ኣይኮንኩን። ጥበብ ንባዕሉ ካብ ህዝቢ ወጺኡ ንህዝቢ ዝምህር እዩ። ስለዚ ኣነ ንህዝቢ ክምልሰሉ ዝደልዮ፣ ምኽንያቱ ናይ ህዝቢ ዕዳ ኣለኒ ምጥፈይ። ግን እንታይ ኮይነ መን እየ ሽዑ ክምልሶ እየ። ህዝቢ ግን እንታይ ኢሉ ክሓተኒ ይደሊ ኸውን? ኢሉ? ኢሉ። ስለዚ ፍቓደኛ ስለ ዝኾንኩ ህዝቢ ንኽፍሉ ክትሓትዎ እትደልዩ ክቡራት ተኸታተልቲ ተዓዘብትና ካብ ጫፍ ንጫፍ ዓለም እትርከቡ ክፍሉ ብስራሓቱ ምልስ ኢልና እውን ገለ ገለ ስራሓቱ ከላልየኩም እየ። ቅድሚኡ ግን በየን ዌብሳይትና እዮም ሕቶታት ክሰድዱ ዘለዎም? እንታይ እዮም ልዋመይ ንገርዮም እስኪ። ንኽፍሉ ዝተፈላለየ ዓይነት ሕቶታት ወይ ርእይቶ ክትብልዎ ትደልዩ ዝኾነ ነገር እንድሕር ደኣ ኣሎ ኮይኑ ብፌስቡክ ወይ ከዓ ኢንስታግራም ኢንቦክስ፣ ኮመንት ዘይኮነስ ብኢንቦክስ ጌርኩም ስደዱልና፣ ነመሓላልፈልኩም ኢና። ሕራይ ክቡራት ተዓዘብቲ፣ ከምዚ ምሽ ኣጋጣሚ እዚአን ጥራይ ኣይኮናን ፊልምታቱ፣ ደርፍታቱ እውን እዚአን ኣይኮናን። ንዝተፈላለዩ ሰባት እውን ግጥምን ዜማን ዝሃበ፣ በዚ ኣጋጣሚ ተኾሊፍኪ ትብል ናይ ናሆም ወስተ እውን ብዛዕባ እዚኣ እውን ክፍሉ ዝብሎ ኣለዎ። ኣብ ዘይትፈልጥዮ ጽምዋ ምድረ በዳ ግዳይ ኮይንኪ ተሪፍኪ ንሓደጋ። እንታይ ኮን ክብለኹም? እንታይ? ባዕለይ ዶ ተነስኒሰ? ብጣዕሚ ኢና። ስለዚ እንታይ ኢልክኒ ሜርሲ? ምስ መጻ ባዕሉ ይነግረና። ሓደ ሓደ ግዜ ሰብ ደዘክረካ ምድላይ ጽቡቕ እዩ። ኣነ ምስ ምሒር ትውትተኒ እንድያ። ሕራይ ክቡራት ተዓዘብቲ፣ ናይ ሎማዓንቲ መደብና እንታይ እንታይ እዩ ሒዝና ክንመጽእ? ክፍሉ ምስ ብዙሓት ስርሓቱን ደርፍታቱን ኣብ ዝሓጸረ እዋን ናባኹም ከነምጽኦ ምዃንና መብጽዓ ንኣቱ ኣለና። መዓስ ከመይን እታ መዓልቲ ዘይምንጋርና ጃዮ ትሩዝ ኢንተርተይመንት ውዕለቱ ምጥላም ኣይፈቱን እዩ። ስለዚ ኣብ ቀረባ እዋን ኢልና ዶ ክንገድፋ? እያ። ሕራይ ሜርሲየ፣ ሎማዓንቲ እንታይ መደብ እዩ ዘለና? ሎማዓንቲ ክልተ ተወዳደርቲ ኢና ሒዝና ቀሪብና ዘለና። ኦኬ፣ ኦኬ። ኣጋጣሚ ከዓ ክልቲኦም ተወዳደርትና ናይ ሌጀንድ ኣብርሃም ኣፈወርቂ ደርፊ ሒዞም እዮም ክወዳደሩ። ዋው፣ እሞ እንታይ እንታይ ድብላ እተን ደርፊ መን? መለይ መለይ። እቲ ሓደ ከ መን እዩ? እቲ ሓደ ኸዓ ገብረ ብርሃን ተስፋይ ሓደራ ትብል ደርፊ። ኣቲ ክንደይ ይመርጹ? እንታይ ትደርፋ? ባዕለይ ክደርፈ ድየ? እንታይ ትደርፋ? ጽንዓ ሳብ ጽንዒ። በጃኺ፣ በጃኺ። መለይ መለይ፣ እውይ! መለይ ኢለ። ደይ፣ ኣቲ ወድእኒ ኖ። ህዝቢ እኮ ብዙሕ እዩ ድምጽኻ ጥዑም ድብለኒ። እሞ ክቡራት ተዓዘብቲ፣ ተኸታተልቲ ጃዮ ትሩዝ ኢንተርተይመንት ይጽበዩና ህልው እዮም። ምናልባት ናብ ድምጻዊ ኣቤል ሙሴ መለይ መለይ ዶ ክንገድፎ? እዋ። ድሕሪኡ እውን ንልዋም ሓንቲ ሕቶ ስለ ዘላትኒ ድሕሪ ናይ ሙሴ ክምለሰኩም እየ። ጃዮ። ከይደ ከይደ ናበይ ኣይጸጸትኒ ህይወት መርከብ ታትነኺላ ወረድኩ ባሕሪ ሳትቕይር ክብትን ክመሳሰል ተገፍሕ ጽላላ ከናዲ ቅበለይ ዘለኽዮ ሩባ ሰጊረ ኩርባ ክረኽበኪ መለይ ክብል መርሓብ። ኣብቲ ደሰት ናብራ ደገፈይ ወይ ዘይርሳዕ ስምብራት ናብ ነፍሰይ ኣብ መንጎ ሰብ ከለኹ ኣለኹ ከም ቀደም ስኺ ዘይብሉ መለይ ጽምዋዩ ሓን ንገርኒ መለይ ዘለኽዮ ፍቕሪ ዝሰምረሉ መለይ መርሓባ ዝብለ። እኽትለይ ወሳንነት ግዜና ተቢለ ዝሓሸ መልክዕ ናይ ናብራ ኣሎ ኢለ ግድን ሓዲረ ናይ ፍቕሪ ቅያዑ ተሰኪመ ማዕረ ተሰኪመ ክወፅኦ ክፍል መለይ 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 ኢለ ለይኮን ኢለ ከናደኪ ክንደይ ፈቲነ ኣይቀበፅኩን ገና ድማ መለይ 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 ኢለ ለይኮን ኢለ ከናደኪ ክንደይ ፈቲነ ኣይቀበፅኩን ገና ድማ መለይ መለይ ሓደራ ኣይትድለሚ ሓደራኺ ፍጹም ኣይትድለሚ መታን ጽባሕ ሓይሽ ካብ ሎሚ። በለይ በለይ ሓደራ ኣይትድለሚ ሓደራኺ ፍጹም ኣይትድለሚ መታን ጽባሕ ሓይሽ ካብ ሎሚ። በለይ በለይ ሓደራ ኣይትድለሚ ሓደራኺ ፍጹም ኣይትድለሚ መታን ጽባሕ ሓይሽ ካብ ሎሚ። መታን ጽባሕ ሓይሽ ካብ ሎሚ። መታን ጽባሕ ሓይሽ ካብ ሎሚ። መታን ጽባሕ ክሓይሽ ካብ ሎሚ። ሕራይ ክቡራት ተዓዘብቲ ተመሊስናኩም ኣለና። ሜርሴ፣ ካልእ ክደፍታቲ? ኖ፣ ባዕልኻ ተጣ-፣ ባዕለ ግደፊ። እዋ፣ ከምታ ዝጀመርካ። ልዋመይ፣ ብቐዳማይ ሓደ ንዓይ ሳፕራይዝ ዝኾነ ነገራት ነይሩ። ኣብ ኣጋጣሚ ብስራሕ እንዳዕለልና ከለና እዩ ሜርሴ። ሽዑ ሜርሲ ናብቲ ቸክ ክትገብሪ ናብ ገለ ምስ ከድኪ፣ ትደርፊ ነይርኪ። ከምኡ ድምፂ ከም ዘለኪ ኣይፈልጥን እየ ነይረ። ስለዚ ንክቡራት ተዓዘብትና ትሓፍሪ ዲኺ? እሞ ከተስምዕዮም ዘሎ። ሓራይ። ኣይነይቲ። ኣነ ናይ ሲሊን ዲዮን እንድያ ነይራ፣ ናይ ሲሊን ዲዮን እየ ሰሚዐ። ስለዚ በታ ዝሰማዕኩዋ ክሳብ ክንደይ ዓጊበስ ከተስምዕለይ ደስ ምበለኒ። ኣይ፣ ደሓን። ካልኣይ ግዜ ካብ ምድጋም ዝኾነና ናይ ሄለን መለስ የስማዕኩ። ብትግርኛይ። ኣቲ ብቋንቋይ። እስኪ ሕራይ፣ እስኪ ንገርኒ። ኣይነይቲ። ወላ ከም ትቕጽል? ከም ትቕጽል። ንሄለን መለስ ትፈትውያ ዲኺ? እዋ። ከም ደራፊት ጥራይ ዋላ? ከም ደራፊት። ኖ፣ ከም ተዋሳኢት ኣክቹሊ ዝፈትዋ። ኦ፣ ከም ተዋሳኢት። እዋ፣ ማራ ማለት እዩ። ብዘይ ቀልዓለም። ዳርጋ ዝበዝሐ ሄለን መለስ ዕድል እንተንረክብ በዚ ኣጋጣሚ ከነመስግና ንፈቱ። ምኽንያቱ ክሳብ ሕጂ ትቃለስ ዘላ ስነ ጥበባዊት እያ። ብደርፋ፣ ብገለ፣ ብገለ ኩሉ ነገር። እስኪ እናስምዕኒ እስኪ በጃኺ ክሰምዕ ክደሊ ኣለኹ። ኣረ። እሳ ኸኣ ምእንቲ ክትዓግብ ኣንታ ኣለዋን እባ ክትብል። እሺ። ከም ትቕጽል ኣላሚድካ፣ ኣላሚድካ ምቁር ህይወት፣ ከም ዘይከድና ጉዕዞ ፍቕሪ፣ ጉዕዞ ተስፋ ፍቕሪ ሓልዮት፣ ሎሚ ናበይ ተዓጽፉ ማሕላ እምነት፣ ነቀይ ነቀይ እባይ ትበል ንምንታይ ክሕደት፣ ግደፍ ኢለ ካብ ፈለማ፣ ግደፍ ግደፍ ኣነ ግደፍ፣ ዘይተማሲ እንተ ኾይንካስ ዝፋን ክብረይ ኣይትተናኽፍ። ኦሆ! እስኪ ቴክ ፋይቭ፣ ቴክ ፋይቭ፣ ቴክ ፋይቭ። ሎሚ ክሒስክኒ ናይ ብልቢ። ክቡራት ተዓዘብትና፣ ተኸታተልቲ ጃዮ ቱርስ ኢንተርተይንመንት፣ ንልዋም ከመይ ረኺብኩማ እንድዒ ናባኹም ክገድፎ ትሕቶ። እንተ ኣነ ዓጊበን ኣይሓፈርኩን ልዋመይ። ንምንታይ እንድሕር ኢልክኒ፣ ነዞም ተዓዘብትና ከነብል ከለና፣ እቲ ዝያዳ ብልጫና ድምፂ ንህዝቢ እኳ እንተሃብና፣ ካብ ህዝቢ ቮት፣ ንሕና ኸኣ ክንዕዘቦም እንከለናስ መን እዩ ዝፈርደና? ህዝቢ። ብራቮ። ክትፈልጦ ከኣ ኣለካ፣ እቶም ንዕኡ መደብ ደቕርብ ኣኹሪዕክኒ። Thank you። ንዓይ ከኣ ብድራማን ከባቢኡን ተሓቲትክኒ ጆኺ። ኣዶም ኤኒወይ፣ ከምዚ፣ ዕላል፣ ኤኒወይ፣ ሓንቲ ዕላል ከዕልለክን። ኣብ ሓደ ዓዲ እዩ። ኣብ ሓደ ዓዲ እዩ። ጓሉ ትድውለሉ፣ ካበይ? ካብ ስዑድያ እዩ። "ሄሎ ባቢየ፣ ኣቤት ከመይ ውዒልካ? ደሓን ዲኻ? ሕጂ ሓጻቢት ሰደልካ ኣለኹ፣ ኣይትሽገርኒ ኢኻ?" እሞ ኩሉ በቃ ባዕላ ሓጺባ፣ ባዕላ እያ ተንቅጽ፣ ባዕላ እያ ኸኣ ኩሉ ነገር ትገብሮ ኢላቶ። ሕጂ ኩሉ ነገር ባዕላ እዩ ትጽበ ዘሎ ሰብኣይ። ዓዲ ምልእ ተኣኪቡ፣ ከምዚ ስልጣን ከኣ ነይርዎ እዩ። ጓለይ ሓጻቢት ሰዲዳትለይ ኣላ፣ ክትርእይዎ ኢኹም ገለ ኢሎም፣ ሓጻቢት ኣብዚ ኮይና፣ ጀነሬተር ተተኺላ፣ መናውሒ ኣእትዮምላ። ሕጂ ኮምፎርታብል ቦታ ስለ ዘይገበርዋ፣ ክዳን ኣእትዮም ማይ ምስ ኣእተውላ፣ ዙዝ፣ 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 ዙዝ እናበለት ሓጻቢት ኣበይ በጺሓ ኣብቲ? ዋ፣ ኣቦይ ገብረ፣ ትኸይድ እኮ እያ ደላ እታ ሓጻቢት። ቋሕማም፣ ከማኻ ደኣ ኮይና፣ ተኣለ ክትሰጥሕ እያ ትኸይድ ደላ። ሕራይ ክቡራት ተዓዘብትና፣ እዛ ሓጻቢት ናይ ኣቦይ ገብረ ከይዳ ደላ ሰጢሓቶ ክሳብ ትምለስ፣ ንሕና ድማኒ ንገብረ ብርሃን ተስፋይ ከነእትዎ። ሓደራ፣ ሓደራ፣ ዋ፣ ሓደራ። ናይ መን ኣባላሽ፣ ደረጃ? ናይ ኣብርሃም ኣፈወርቂ። ኣይኮነትን። ናተይ ከኣ ገብራ እንድሕር ጥዒመኒ። ኣይኮነትን። እሞ ካየባላሽወሉ ናብ ገብረ ብርሃን ተስፋይ ክገድፈኩም። መልክዓ ማሪኹ ንጠባያ መሲጡ ኣፍቂረያ። ሕሜት ሰብ ሰሚዓስ ምስኽታ ኣክቲ ርእየያ። ባህሪኡ ብዙሕ እዩ ናይ ወዲ ሰብ ነገር ገሪሙኒ። ኣነ እንዳፍቀርክዋስ ኣጉል ጥዒምካባ ክፈልየኒ። ናይ ተፈጥሮ ጸጋ እዩ ብፈጣሪ እምበር መን እሞ ዘርኡ ዝመረጸ። ወየኸ። ትሕቲ ሽፋን ዝርከብ ባህላዊ ነጸላ፣ እቲ ርክብ ብጠባይ መሰታ ዘይብላ፣ ዘምሕረላ ዘመናዊ ምስላ ዘውትራ፣ መልክዐኛ እንድያ መንጉዋዳያ፣ ሓደ ኣካል ሓደ መንፈስ ጽቡቕ ከለና፣ መን ይረብሕ ዝያዳ ይተተፈላለና፣ ገርሂ ልብኺ ሕሰም ናይ ሰብ ከይቅይር ከም ቀደምኪ ምለይ ሓደራ ሓደራ ከም ቀደምና ንፋቐር ሓደራ ሓደራ። እስኪ ብዝፈትዎም እስኪ ብዘፍቅሮም ክቅምቶ ፈላላይ ልምዲ ብናይ ፍቕሪ ዋልታ ንክቶ ብኣውራጃ ብዘርኢ ወይ ባህላዊ ፍልልይ ኣይክዓግተንን እዩ እንካብ ንጹህ ፍቕሪ ካብ ሕውነት። ናይ ተፈትዎ ጸጋ እዩ ብፈጣሪ ዝመጽእ እምበር መን ኣሎ ከድኡ ዝመረጽ ወየ። በቲ ሓደ ናይ ወገነይ ባህሊ ከኽብር በቲ ሓደ ዘይከኣል ፍቕራ ክጽብ ሩሕ ናይ ልበይ ኣብ ፍቕራ ኣጥሒላቶ ንሳ ብዘይ በኣስ ካብ ባሕሪ ከም ዝወፅእ ዓሳ ሓደ ኣካል ሓደ መንፈስ ጽቡቕ ኣለና መን ይረብሕ ዝያዳ ኣይተተፈላለና ገርሂ ልብኺ ሕሰም ናይ ሰብ ከይቅይራ ከም ቀደምኪ ኩንለይ ሓደራ ሓደራ ከም ቀደምና ንፋቐር ሓደራ ሓደራ ተስፋ ኩንን ሓደራ ሓደራ ምሳይ ኩኒ ሓደራ ሓደራ እዋ ለለሊ ኣየይ ለለሊ እዋ ለለሊ ኣየይ ለለሊ። ከምዛ ከማይ ኩኒ ኣብ ልብኺ ዘሎ እስከ ንገርኒ ክርህው እንከሎ ኣብ ጎነይ ክትኩኒ ክሓስብ እንከሎ ክተጻውትኒ ክሓስብ እንከሎ ክተጻውትኒ ክርህው እንከሎ ክተጻውትኒ ክርህው እንከሎ ኣብ ጎነይ ክትኩኒ። ከም ቀደምና ንፋቐር ሓደራ ሓደራ ተስፋ ኩንኒ ሓደራ ሓደራ እዋ ለለሊ ኣየ ለለሊ እዋ ለለሊ ኣየ ለለሊ። ሓራይ ክቡራት ተዓዘብትና፣ በዚ ሎሚ ዘቕረብናልኩም መደብ ዓጊብኩምን ተዘናጊዕኩም ክትኮኑ ተስፋ ንገብር። ናይ ሎማዓንቲ መደብና ንሕና ንዛዝም ኢና ዘለና። Thank you። ክቡራት ተዓዘብቲ ጃዮ ትሩዝ ኢንተርተይንመንት፣ እናናፈቕናኩም ክንፍለየኩም ክሳብ ክንደይ ይስምዓኒ ኣነ እየ ዝፈልጦ። ግን ኩሉ ግዜ ክንራኸብን ክንቅጽልን ከም ምዝኽኻር ዝመስልዎ ነገር የለን። ከምዚ ኣነ ሃንደበት ከስግሎ ዝጸናሕኩ ማለት እዩ። ልዋመይ፣ እተን መራኸቢታትና እስኪ ንገርለይ። ኣብ ኩሉ ማሕበራዊ ድሕረ ገጻት ማለት ኢንስታግራም፣ ፌስቡክ፣ ትዊተር and ዩቱብ ክትረኽቡና ትኽእሉ ኢኹም። ጸሓፉልና፣ ደውሉልና፣ ክንቅበለኩም ድልዋት ኢና። ቻው ቻው፣ we love you። ንሕና ክቡራት ተዓዘብቲ ጃዮ ትሩዝ ኢንተርተይንመንት ንዓኹም ንምሕጓስ ወትሩ ኣብ ስራሕ ኢና። ኣይትረስዑ፣ በዘን ዝበለትኩም መራኸቢታት ናይ ክፍሉ ኣብ ኢንቦክስ ርእይቶታትኩም፣ ሕቶታትኩም እትህብዎ፣ ምኽንያቱ ንሕና ድማ ንካባኹም እትሰድዎ ሕቶታት ኣዳሊና ኣብ ቀረባ ሒዝና መጺና ምእንቲ ጆባእ ክንብለኩም። ንሕና ነኽብረኩምን ነፍቅረኩምን ኢና። ካባኹም እንደልዮ ነገር ግን እንታይ? ሳብስክራይብ። ዓይንኺ ክፍት ምስ በሎ ውቅያኖስ ክመስል ማዕበል ዝዓርፈሎ ዝሕውን ተመለስ ልበይ ተዘኒቡ ሓሚሙ ኣቲ ወይ ወይኖ። ኸኣ።